ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ትማል መጋረጅኡ ኣብ ዝኸፈተ ዙር ኣልጀርያ 2025 ኤርትራውያን ተቐዳደምቲ ሰለስተ ማልያታት ወኒኖም። ኣብቲ 130 ኪሎ ሜትር ንውሓት ዝነበሮ ውድድር ኣልጀርያዊ ያሲን ሓምዛ ነቲ መድረኽ ቀዳማይ ኮይኑ ክዕወተሉ ከሎ፣ ኣባል ሃገራዊት ጋንታ ኤርትራ ሚልክያስ ማእከለ ከዓ ሳልሳይ ደረጃ ሒዙ ደሚቑ ወፂኡ። ኣብዚ መድረኽ ኣባላት ሃገራዊት ጋንታ ድሕሪ ዝተዋህቦም ናይ ጋንታ ስራሕ ምዕማሞም፣ ዳንኤል ፍጹም 15፣ ናድ ብርሃን 16፣ ኑር ኣሕመድ ዓብዱልዋሃብ 27፣ ኣኽሊሉ ኣተሽም መበል 31 ምስ ዝሃደመት ጉጅለ ሓይል ቃዝ ዘካየደ ሄብሮን ብርሃነ 44 ደረጃ ሒዞም ውድድሮም ዛዚሞም። በዚ ዘካየድዎ ሓይል ጻዕሪ ድማ ሚልክያስ ማእከለ ንብሉጽ መንእሰይ ተዋሃብ ጻዕዳ ማልያ ክውንን ከሎ፣ ምስ ዝሃደመት ጉጅለ ዝነኣድ ጸወታ ዝረኣየ ሄብሮን ብርሃነ ናይ ህርኩት ተቓላሳይ ማልያን ናይ ኣንበሳ ዓቐብ ማልያን ክውንን ክኢሉ። ዝነኣድ ስራሕ ሬድስ ካመልስ። 10 መድረኻት ዘለዎ ዙር ኣልጀርያ 2025 ጽባሕ ሰኑይ 145 ኪሎ ሜትር ንውሓት ብዝሽፍን ውድድር ቀጺሉ ክውዕል እዩ። ብተወሳኺ ሎሚ ብቐዳማይ መድረኽ መጋረጅኡ ዝኸፈተ ዙር ኣልጀርያ ሰለስተ ኤርትራውያን ምስ ብጹኣት 20 ናይዚ ዙር ኮይኖም ብምእታው ጸብለልትነቶም ኣርእዮም ኣብ ፖዲየም ደይቦም። ሚልክያስ ማእከለ ሳልሳይ፣ ዳይኖም ፍጹም 13፣ ናኦድ ብርሃነ 16፣ ኑር ዓብደልዋሃብ 27፣ ኣኽሊሉ ኣተሽም 31፣ ሄብሮን ብርሃነ መበል 44። ምናልባት ምስ ዝሓለፈ ዓመታት ተወዳድሮ ከይትህልው ነዛ ሃገራዊት ጋንታ ኤርትራ፣ ምኽንያቱ ኣብ ዝሓለፈ ዓመታት ምስቶም ፕሮፌሽናል ተሓዊሶም እዮም ዝጻወቱ ነይሮም። ሎሚ ዓመት ግን ንበይኖም ካብ ደገ ንሃገራዊት ጋንታ ኤርትራ ዝተጸበላ ዘይምህላው ጥርዚ ዝበጽሐ ብቕዓት ከም ዘለዎም ብግብሪ የርእዩና ኣለዉ። ስለዚ እዚ ውጽኢት እዚ ብርግጽ በተን ዝለዓለ ዓበይቲ ጋንታታት ክጥመቱ ክሕግዞም ምዃኑ ዘጠራጥር የብልናን። በዚ ኣጋጣሚ ከኣ ሃገራዊት ጋንታ ኤርትራ ኣብቲ ጽባሕ ካልኣይ መድረኽ ሰለስተ ናይ ክብሪ ማልያታት ሒዛ ትኣትዎ ሰናይ ምንዮትና ክንገልጸላ ንፈቱ። ሄኖክ ሙሉብርሃን ሻውዓይ ደረጃ ሒዙ። ኣብ ዙር ኦማን ዝሳተፍ ዘሎ ኤርትራዊ ተቐዳዳማይ ክለብ ኣስታና ኤክስ DS ሎሚ ቀጺሉ ኣብ ዝወዓለ ካልኣይ መድረኹ ዙር ኦማን ሻውዓይ ደረጃ ብምሓዝ ምስ ብሉጻት 10 ኮይኑ ውድድሩ ዛዚሙ። ሄኖክ ኣብዚ መወዳእታ ዝነበረ ቅጽበታዊ ውድድር ዘጋጠመ ሓደጋ ንስክላ ድሕሪ ምድሓኑ እዩ ብሉጽ ውጽኢት ከመዝግብ ዝኸኣለ። ካልኣይ መድረኽ ዙር ኦማን ሎሚ ካብ ኣልሩስታክ ፎርት ተበጊሱ ኣብ ሪቲ ሄልስ ዝዛዘም ናይ 202.9 ኪሎ ሜትር ሸፊኑ። ኣብ መወዳእታ ድማ ግሩፕ 33 ተቐዳደምቲ ጠርኒፋ እያ መዛዘሚ ሕንጻጽ በጺሓ። ኣብቲ ዝገበረቶ ሓይል ቅጽበታዊ ውድድር ድማ ተቐዳዳማይ ክለብ ሶዳል ኩክስቴፕ ሉዊስ ቨርቪክ ንውድድሩ ብ4 ሰዓትን 45 ደቂቕን 6 ካልኢት ብምዝዛም ክዕወተሉ ክኢሉ። ካልእ ተቐዳዳማይ ክለብ ሶዳል ኩክስቴፕ ፈረንሳዊ ቫለንቲን ፓረት ፔይንትረ ካልኣይ ደረጃ ክሕዝ ከሎ፣ እንግሊዛዊ ሲን ፍላይን ድማ ሳልሳይ ደረጃ ብምሓዝ ውድድሮም ዛዚሞም። ምስ ጃፓናዊት ክለብ JCL ቲም ኦኪዮ ኮይኑ ዝወዳደር ዘሎ ኤርትራዊ ተቐዳዳማይ ናሆም ዘርኣይ ምስታ ቀዳመይቲ ግሩፕ ብምምጻእ ግዜ ከይከሰረ መበል 28 ደረጃ ክሕዝ ከሎ፣ መትከል ኢዮብ ድማ 5 ደቂቕን 39 ካልኢትን ደንጉዩ መበል 70 ደረጃ ብምሓዝ ውድድሩ ብሰላም ዛዚሙ። FA ካፕ ጋንታታት ማንቸስተር ዩናይትድ፣ ኣርሰናል፣ ሊቨርፑልን ኣብ ታሪኸን ብታሕተዎት ዲቪዥን ክለባት ዝነጥፉ ዝተሰናበታሉ ግዜያት። ኣርሰናል ኣብ 1992 ሬክዛም ብዝተባህለት ክለብ ኣብ ራብዓይ ዲቪዥን ትነጥፍ ክለብ ወይ ድማ ኣብ ሊግ 2 ብዝሳተፍ ክለብ ተሰናቢታ ከም ዝነበረት ይፍለጥ። 1994 ብቦልተን 3 ብ1 ብዝኾነ ውጽኢት ተሰናቢታ። ኣብቲ እዋን እቲ ክለብ ቦልተን ኣብ ቻምፒየንሺፕ ብዝተሳተፋ ክለባት እያ ነይራ። 2013 ብብላክበርን ኣብ ኤምሬትስ 1-0 ብዝኾነ ውጽኢት ኣብቲ እዋን እቲ ክለብ ብላክበርን ቻምፒየንሺፕ ብዝሳተፍ ክለብ እያ ነይራ። ክልተ ግዜ ብኖቲንግሃም ፎሬስት ኣብ 2018፣ 2022 ማንቸስተር ዩናይትድ። ሊድስ ኣብ ቻምፒየንሺፕ ኣብ ዝነበረትሉ ግዜ ኣብ 2010፣ ሚድልስብሮ ኣብ ቻምፒየንሺፕ ኣብ ዝነበረትሉ ግዜ ኣብ 2022፣ ሊቨርፑል ብራይተን ኣብ 1994 ኣብ ቻምፒየንሺፕ ኣብ ዝነበረትሉ ግዜ፣ ኦልድሃም ኣብ 2013 ኣብ ቻምፒየንሺፕ ኣብ ዝነበረትሉ ግዜ፣ ኒው ፕሊማውዝ 2025 ኣብ ቻምፒየንሺፕ ኣብ ዘላትሉ ግዜ። ባርሴሎና ተዓዊታ። ካታሎናዊት ክለብ ባርሴሎና ኣብ ናይ ሊግ ጸወታ ኣንጻር ሰቪያ ገጢማ ብገፊሕ 4 ብ1 ተዓዊታ። ሮበርት ሌቫንዶውስኪ፣ ራፊና፣ ኤሪክ ጋርሲያን ፈርሚን ሎፔዝን ባርሴሎና ናይ ዓወት ሸቶ ተመዝጊቦም። ሮበርት ሌቫንዶውስኪ ኣብዚ ዓመት ስፖርት መበል 19 ሸቶ ሊጋ ኣመዝጊቡ። ብኣንጻሩ ብራዚላዊ ራፊኒያ ኣብ ሊግ ዘመዝገቦ ሸቶታት ናብ 13 ብምዕባይ ካልእ ብሉጽ ኣመዝጋቢ ሸቶ ኮይኑ። ኣብዚ ግጥም ተጻዋታይ ባርሴሎና ፈርሚን ሎፔዝ ብቀይሕ ካርድ ከም ዝተባረረ ይፍለጥ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ሳልሰይቲ ባርሴሎና ብ48 ነጥቢ፣ መበል 13 ሰቪያ ብ28 ነጥቢ። ዝቕጽል መደብ ጸወታ እዘን ጋንታታት፣ ሶኒ ባርሴሎና ኣንጻር ራዮ ቫላኪያኖ፣ ሰንበት ሪያል ቫላዶሊድ ኣንጻር ሰቪያ ገጥማ እየን። ናፖሊ ነጥቢ ኣጥፊኣ። ኣብ መበል 24 ሰሙን ሰሪኣ ኢጣልያ ናፖሊ ኣንጻር ኡዲኔዘ ገጢማ ብናይ ሓባር ዓወት 1 ብ1 ተፈላልያ። ሸቶ ናፖሊ ብስኮት ማክቶሚናይ ክትረክብ ከላ ንኡዲኔዘ ድማ ኤሌሌንካ ሸቶ መዝጊቡ። ስኮትላንዳዊ ካፋል ስኮት ማክቶሚናይ ኣብዚ ዓመተ ስፖርት ሽዱሽተ ሸቶ ሊግ ኣመዝጊቡ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ ቀዳመይቲ ናፖሊ ብ55 ነጥቢ፣ ዓስረይቲ ኡዲኔዘ ብ30 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ላዚዮ ኣንጻር ናፖሊ፣ ሰንበት ኡዲኔዘ ኣንጻር ኢምፖሊ ክገጥማ እየን። ኣስቶን ቪላ ናብ ዝቕጽል ዙር ሓሊፋ። ኣብ ራብዓይ ዙርያ FA ካፕ ኣስቶን ቪላን ቶተንሃም 2 ብ1 ረቲዓታ። ሞርጋን ሮጀርስን ራምሴን ናይ ኣስቶን ቪላ ናይ ዓወት ሸቶታት ክምዝግቡ እንከለዉ፣ ማቲያስ ቴል ድማ ንቶተንሃም ካብ ስዕረት ዘይተናግፍ ሓንቲ ሸቶ መዝጊቡ። እንግሊዛዊ ኣጥቃዓይ ማርኮስ ራሽፎርድ ንፈለማ ግዜኡ ምስ ኣስቶን ቪላ ጸወታ ኣካይዱ። ነዚ ውጽኢት ስዒቡ ኣስቶን ቪላ ናብ ሓምሻይ ዙር ዋንጫ FA ካፕ ሓሊፋ። ሰሪኣ ኢጣልያ ላዚዮ ኣብ መበል 24 ሰሙን ሰሪኣ ኢጣልያ ንሞንዛ ብገፊሕ 5 ብ1 ስዒራታ። ድሕሪ እዚ ዓወት ላዚዮ ብ45 ነጥቢ ናብ ራብዓይ ደረጃ ደይባ። ኣቐዲሙ ኣብ ዝተኻየደ ጸወታ ሮማ ኣንጻር ቪኔዝያ ዘካየደቶ ጸወታ ሳላ ፓውሎ ዲባላ ብዘመዝገባ እንኮ ፍጹም ቅላዕ 1-0 ተዓዊታ። ክለብ ሮማ ብ34 ነጥቢ ብታሽዓይ ደረጃ ትርከብ። ብኣንጻሩ ካግሊያሪ ኣብ ልዕሊ ፓርማ ዘካየደቶ ጸወታ 2 ብ1 ክትዕወት ክኢላ። ክለብ ካግሊያሪ በዚ ዓወት ኣብ ዞባ ምውራድ 4 ነጥቢ ርሒቓ ተቐሚጣ ትርከብ። ስዕረት ዘጋጠመን ክለባት ፓርማ፣ ቪኔዝያን ሞንዛን ኣብ ዞባ ምውራድ ይርከባ። ደምበለ ብሉጽ ተጻዋታይ ናይዚ ወርሒ ኮይኑ ተሸሊሙ። ኣብ መበል 21 ሰሙን ዝበጽሐ ሊግ ፈረንሳ ዓመት ስፖርት 2024-2025 ብሉጽ ተጻዋታይ ወርሒ ጥሪ ሊግ ፈረንሳዊ ዕላዊ ኮይኑ። በዚ መሰረት ፈረንሳዊ ኣጥቃዓይ ዑስማን ደምበለ ናይዚ ወርሒ ጥሪ ብሉጽ ተጻዋታይ ሊግ ፈረንሳ ተባሂሉ ተሸሊሙ ኣሎ። ዑስማን ደምበለ ኣብ ዝሓለፈ ሰለስተ ጸወታታት ንPSG ሰለስተ ናይ ሊግ ሸቶታት ኣመዝጊቡ። PSG ንሊግ ፈረንሳ ብ53 ነጥቢ ክትመርሕ ከላ፣ ማርሴይ ድማ ብ40 ነጥቢ ድሒራ ኣብ ካልኣይ ደረጃ ትርከብ። ሓደ ሸቶን ክልተ ኣሲስትን። ትማሊ ለይቲ ኣብ ሃገረ ሆንዱራስ ዝተኻየደ ምሕዝነታዊ ግጥም ኢንተር ሚያሚ ኣንጻር ሆንዱራሳዊት ክለብ ኦሎምፒዮ ብገፊሕ 5-0 ተዓዊታ። ኣብ ጸወታ ከምቲ ልሙድ ሊዮነል መሲ ዝደመቐሉ ምሸት ክኸውን ከሎ፣ ኣብቲ ጸወታ ሓደ ሸቶ ብምምዝጋብን ክልተ ኣሲስት ድማ ገይሩ። ሊዮነል መሲ ኮኸብ ናይ ጸወታ ተባሂሉ ክሽለም ከሎ፣ ዝተረፋ ሸቶታት ሚያሚ ሱዋረዝ፣ ኤሌን ሬዶንዶን ሳይሎርን ኣቑጺሮመን። ኢንተር ሚያሚ ቀጻሊ ሰሙን ዕለተ ቀዳም ንኦርላንዶ ብምግጣም ጸወታታት ምሕዝነት ክትዛዝም እያ። 1-0 ምዕዋት ክንለምድ ኣለና። ማሬስካ። ኣሰልጣኒ ቸልሲ ኤንዞ ማሬስካ ጋንትኡ ብጸቢብ ፍልልይ ጸወታታት ክትዕወት ክትመሃር ኣለዋ ኢሉ። ኤንዞ ማሬስካ ኣብ መደርኡ ጸወታታት 1-0 ከመይ ጌርና ከም ንዕወት ክንመሃር ኣለና፣ ዓበይቲ ጋንታታት ከምኡ ይገብራ ክብል ተሰሚዑ። ካብ ዋንጫ FA ካፕ ምውጻእና ኣሕፍር እዩ ክብል ዝገለጸ ኤንዞ ማሬስካ የሕፊርና እዩ፣ ግን ጽቡቕ ነገር እውን ኣለዎ። ኣብ ሊግን ኮንፈረንስ ሊግ ጥራሕ ክነድህብ ንኽእል ኢና ኢሉ። እቲ ሰልጣኒ ወሲኹ ሪስ ጄምስ ዘይተጻወተሉ ምኽንያት ማህረምቲ ኣጋጢምዎ ዘይኮነስ ዕረፍቲ ክወስድ ኢሉ ከም ዘይጻወቶ ማዕከናት ዜና እንግሊዝ ይሕብራ። ብተወሳኺ እውን ጽቡቕ ልምምድ ከም ዝሰርሐን ይፍለጥ። ሉዊስ ስኬሊ ናብ ሃገራዊት ጋንታ እንግሊዝ። ናይ ሰሜን ለንደን ክለብ ኣርሰናል መንእሰይ ናይ ክንፊ ተጻዋታይ ሉዊስ ስኬሊ ናብ ሃገራዊት ጋንታ እንግሊዝ ክጽዋዕ ምዃኑ ተሓቢሩ። ሓድሽ ኣሰልጣኒ ሃገራዊት ጋንታ እንግሊዝ ትሪ ላዮንስ ቶማስ ቱሄል ንሉዊስ ስኬሊ ብቐረባ ርሕቀት ይከታተሎ ከም ዘሎ ይግለጽ። እዚ ወዲ 18 ዓመት ሉዊስ ስኬሊ ኣብ ዝመጽእ ወርሒ መጋቢት ንፈለማ እዋን ናብ ሃገራዊት ጋንታ እንግሊዝ ክጽዋዕ ከም ዝኽእል ተገሊጹ። ንጸወታ ማን ሲቲ ኣንጻር ማድሪድ መን እዩ ክመርሖ? ኣብ ዝመጽእ ሰሉስ ኣብ መንጎ ማንቸስተር ሲቲን ሪያል ማድሪድን ዝካየድ ግጥም ኣውዲቕካ ምሕላፍ ቻምፒየንስ ሊግ ዝመርሕ ዳኛ ዕላዊ ኮይኑ፣ ፈረንሳዊ ዳኛ ክሌመንት ቱርፒን ቀዳማይ እግሪ ቻምፒየን ሊግ ኣብ ስታዲየም ኢትሃድ ክመርሕ ምዃኑ ተገሊጹ። ክሌመንት ቱርፒን ቅድሚ ሕጂ ብኣርባዕተ ኣጋጣሚታት ንጋንታ ማንቸስተር ሲቲ ማእከላይ ዳኛ ኮይኑ ዝመርሐ ኮይኑ፣ ማን ሲቲ ብክልተ ተዓዊታ ኣብ ሓደ ማዕረ ሓደ ድማ ተሳዒራ። ብኣንጻሩ እዚ ዳኛ ቅድሚ ሕጂ ኣብ ሸውዓተ ጸወታታት ሪያል ማድሪድ ዳኛ ኮይኑ፣ ሎስ ብላንኮስ ኣብ ሽዱሽተ ጸወታታት ተዓዊታ፣ ኣብ ዝተረፉ ድማ ማዕረ ተፈላልያ። ሪያል ማድሪድ ኣብ ትሕቲ ፈረንሳዊ ዳኛ ክሌመንት ቱርፒን ኣብ ቻምፒየንስ ሊግ ተሳዒራ ኣይትፈልጥን። መን ትዕወት? ማድሪድ ካብ ሳንቲያጎ በርናቦ ክንደይ ትረክብ? ስታዲየም ሪያል ማድሪድ ሳንቲያጎ በርናቦ ምሕዳስ ምሉእ ብምሉእ ተዛዚሙ ንኹሉ ኣገልግሎት ድሉው ምስ ኮነ ልዑል እቶት ክትረክብ ትጽቢት ይግበር። ሎስ ብላንኮስ ኣብ ዓመተ ስፖርት 2023-2024 ካብ ሳንቲያጎ በርናቦ 307 ሚልዮን ዩሮ ከም ዝረኸበት ይግለጽ። ሪያል ማድሪድ ኣብዚ ሕጂ እዋን ካብ ስታዲየም ሳንቲያጎ በርናቦ ኣብ መዓልቲ 1 ሚልዮን ዩሮ ክትረክብ ኣላ። ኣብ መዓልቲ ጸወታ ዝረኽቦ እቶት ስታዲየም ብ10 ሚልዮን ከም ዝውስኽ እውን ይግለጽ። ሪያል ማድሪድ ኣብዚ ዓመተ ስፖርት 354 ሚልዮን ዩሮ ኣብ መዓልቲ ጸወታ ካብ ትረኽቦ ኣታውን ካልእ ካብ ውድድራት ዝረኽቦ ኣታውን ክትረክብ ትጽቢት ይግበር። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለድወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።